ودي قدم مغوار قال من يخفلط له حق مبرق اليوم كل لبامات له طبيعي تتودات انشتم بدنبي بحري انت ما خانس الفلطو بطبيعي يوم الحزون انه تاي لبالنيو لخان سويتسي جزاء ود سوايا تموتيس بقى خدرفلو عايز تقلع سواي حدا منفساو لي لبام لي تقلع بتعمل لبامي نا درفولي عدل خدرفولي عدل ابرس مدرافه خالي دمصا طعم يخون ندرف دمصا تبلاش يوم زو نيل تحرد بعراي وي قال لك حررت له لخونه انتنيو ندرف بسر لخونه يخونه انا مزمور هم صقو سب هو ما እግዚአብሔር ከተመስክኖ መዝሙራት ቋታሊስ አምልኮ እዩ ንአምላኽ ካፈጣርተ ብልኻ ድምጽ ኻይ ቋጸሪ ኣብቲ ሙዚቃ ግን ጣጣለው ተፈጦ ድምጽ ሰማዒ ምናምን ምንዮ ሬንጅ ገለ ወጸወረደ ልውልወኒ እና ምድራፍ ጀሚራ ኢሎም ና ደረፈትሉ ካውት ሰባይ ጨኒቅዎ ድምጽ ኻማ አይተይሉ ዋና ኻሊ ጦርነት ከአትዩ ስለዚህ ታይገብር ቀጥታ ደረፍ ከጀምር ተላ ደገ ይወጽእ ጎይ ይወጽእ በተደጋጋሚ 3-4 ሻዕ ከም ልገበረት ብስራኤ مسر خمل وصل لك مسفلطت تاخب انا خدرفت له توصي لات قالوا ولا نكرسي او غزا وش تسل الناس او غزا وش تسل الناس لو اكل اخي مسلم ما دقل له تم قرويت هو درمص اي مدنقصي لو اكل اخو لقط اكل اخي مسلم اوكي كرسي او دقخوين كلاك وسلاميني وش تغزا سلاميني انا دقني خصا وش يعني طبعاً يزيو طبعاً يزيو مقنعته خلطة قاعد عدلي بحدقت مساء قال أبس بحبرسه مقنعته إلا سمعت له خيني وقع له إيو أو يأتي لمسلته نادحنا إلهم كاكو هو تعيو خينكم قال خلوا ويم سلس ناورر خلوا صلى غسي ناجزنا سلام سلامكم بزح ترفيو لليك ورات تخاتلتي فانا يوتيوب همين أخاتكم دحنا دخاتكم أنا وأنا سلامي إكزابير مسكن دو كلكم دما او دنهم كله سلامكم بزح ترفيو للي امين اخاتكم دحنا دخاتكم انا اغزابير مسكن سلامي اشي لما انتي بحاجه فيديو مصكم نوخو وبطعمي دس ولني مالتي بونت ያው ሃማን እንደሆነهم ደስ ክለካትኩም ኢለ ተስፋ ይገብር ያው ታይ ደስ ደብለኒ እዛ አውዝተርለኹም ገዛ አብርሃም ቤተሰብ 50k ወይ ድማ 50000 ሰብስክራይብ ስለዳአተዩ ደስ ውልኒ ያው እንኳን ደስ ወለካትኩም ኩሎም ይደሊ ብዛጋጣም ለ ያው ገዛ አብርሃም ና ሁሉና ገዛይ ማለት እዩ ገዛ አብርሃም ዲፎልጦም ሰብ ዲሰምዕ ሰብ እንብለ አግምቲ ማለት እዩ በርግጥ ዓለም ድነሰብ ማለት ትግርኛ ተዛራዊ ጥራ 50000 ሰብ ማለት ያሆነ ምክንያቱም 50000 እዮም በጽሖም ነው ግን ደማለለ ዋላ ዩቲዩብ አቱ ያሰምዕ ሰብስክራይብ ደይገብር ድርሱዕ ሰው ነው ዋላ ዩቲዩብ ደይሰምዖም አው ፌስቡክ አው ቲክቶክ ቆራጥ ስለሸር ድባል ደይካታተሎም ሰብሲ እንብለ አይግምቲ ማለት እዩ እና አነ ባሃም ባዕሊ በጣም ይርፎትም ገዛ አብርሃም በቃ ንጎት ለዕሉለስ ገዛ አብርሃም የርሰምዕ ማለት እሱስ ይሕዝንና ገዛ አብርሃም ሲ አበይ ኖሮም ክሳይ ሕዚ ዶንጉዮም ይዳብለካ ሓደ ግዜ ማለት ሲ ቅድም ብሎም ሞጾምልና ካድኾኑ ብዙሓት ድጋርና የምስሕተታት ንመሃረሉም ድግበና ነገር ሲ ቅድም ብሎም ካዳምሁርና እዮም ዳብለካና በርግጥ ሕዝለ አይ ኻፊ እንኳዕ ሞጽልና እንኳዕ ሃልዩልና መምህራንና በርግጥ ብዙሓት መምህራን ነው እዮም በአምሓርኛ ሲሆን በትግርኛ መምህራን ብዙሓት መምህራን ነው እዮም ማለት እዩ ና ገዛ አብርሃም ግን ከሁሉ ነገር ፍሊ ዳብለ ነገር ነው ማለት እዩ በተለይ ደሕና ድደካማታት ርኾና መንፈሳዊ ህይወትና ገና ደይበርታዕና ድጠቅም ትምህርት እዮም ዳምሁርና ማለት ወይ ድማ ካነ ሁሉ ፍሊ ልል ነገር ነው ማለት እዩ ዞም ካልአት አቦታትና ታምሁርለውና ስብከት ጥራሕ ማለት እዩ ምንም ቀልድ ዲውሉ መንፈሳዊ ህይወት ዳተኮረ ጥራሕ እዮም ዳምሁርና ማለት እዩ እዚ ሕማቅ ማለት አይኮነ በጣም ጽቡቅ እዩ ቃል እግዚአብሔር ጽቡቅ እዩ ማለት እዩ ግን ሃማነ ደካማታት ንኾንከን ገና ደይበርታዕና ብዙሕ ደስ ውልና ንሰምዕ ማለት እዩ ቃል እግዚአብሔር ደስ ሃልዩ አብዝ ንትርዳል ይግባ ቃል እግዚአብሔር ደስ ደይብል ቃል እግዚአብሔር የለ ቅዱስ ቃል ደስ ሃልዩ ግን احنا دخمت ስለድንሄና ዝዋዛ ፈዘዘ ነገርና ንፎቲ በቃ ዲረብሕ ነገር ስልኪ 3-4 ሰዓት ያውጋዕና ንውዕለና እንደሊዳ እዚ ስብከት ወንጌል ሰዓት 2 ሰዓት ሲ ያኔ ህል ምስጡ الناس አንሰምዑ ማለት ሓደ ግዜ ዳሕና ምስጡ ካትሰምዑ ሓደ ግዜ ለለሽሉ ድኾነ ናምስል ቻይ ስምዕት ክስምዓካ ማለት እዚ ነው ሃም ባዕለ ሃም ድኽመትና እዩ ዳ ብዙሓት ሕልናኹም ሰውስውኹም ኣብ ቃል እግዚአብሔር አተኮርኩም ትማሩ ሕዋትና እንኹም ይኹም በርቱዕልና ጽቡቅ እዩ ድሕና ደይበርታዕና ለዳኡ ንብርትዕ ያው ሙኘትና እዩ ማለት እዩ
ግን ገዛ አብርሃም ግን ካብዙ ነፍሊ ዳብል እንሆ ወድወ ታዩ ሓደ ሃም ቀልዲ ሕውስ ያቦሉ ኣብ ማእኸል ሃምዚ ኣብ መጀመርያ ገበሩ ኩለኹም ቪድዮ ድኖ ቀልዲ ሕውስ ያቦሉ ኣብ ደይ መልእ ስሕቕ ያበልካ ካብኡ ድማ እቶም ኣሕዋትና ድኾነ መማየጢ ቃል ኣምፆም ትመያየጡ ለውለለ ድዋዕካ ርእስካ ትፍትሽ ትገብረካ ማለት እዩ አንዱ ዓለይሲ ሓደ ግዜ ሲ ድኾነ ሓሳብ ምኽሪ ይብሎም ኣሕዋትና ድሓተቱ ሕቶ ድሓተቱ ሕቶ ትመፁለሲ ቀድሚሳቶም ዝዘረቦም ሲ ድዋዕለይ ማለት እዩ ባዕለይ ብሕቲ ኮይነ እስኪ ኣነ ካድኾነ ከታኪብል ነበረ ታ መት ኣብ ባዕኻ ንእሽተን ድሕልናካ ድርእስካ ትፍትነሉ ማለት እዩ ታኪብል ነበረ ለሲ ድኾነ ድዋዕለይ ንእሽተን ይዛረብ ብሕተይማ ካብኡ ትመልሰ ይሰምዑና ተን ኣሕዋትና ጓላትም ቶም ኣወዳትም ይሰምዑ ሓሳብ ሲ በቃ ድዋዕካ ሲ ርእስካ ትፍትሸሉ ትማያየጠሉ ይገብረካ እዩ ማለት እዩ ምስ ኣሕዋትና ሃሙ ትዳውልና ማያየጥ ኣለና ምስ ዓርክትና ገለ ካብ ካልእ ወግዕታት ናውግዕ እዚ ማያየጥ ኣለና ማለት እዩ ኣብትና ለማዕንቲ ፕሮግራም ገዛ አብርሃም ትናገርዎ እንድሕር ሰምዕኹም ኮይንኩም በየዓዱስ ብጣዕሚ ዳ ማያየጥ ገዛ አብርሃም ማለት እዩ ካብ ካልእ ነገር ካብ ያሓመና ንውዕል ካብ ካልእ ሕማቅ ቃላት ያዘራረብና ንውዕል ቅዱስ ቃል ትዛረብለና ስለ መንፈሳዊ ነገር ትዛረብለና ባዕሉ ያ ቦነት ብጣዕሚ ደስ ሃልና ገዛ አብርሃም እንኳዕ ሃልዮ ኢልና دعاتهم هم تدوكم الأوجوز كل ممهران كل حواتنا صراحهم حرقهم دحنا كامهور ودحنا كل جوت وتامهر لونا 5 شيح بوزح مالتها يخوني بدعم نشتني وقندما لا حجر جزي أحامش شدشتور حيام 5 شيح بوزحهم من ودس هالينا كاوز اللي عليك بورتو علينا عبارات وعوم سبسكرايب ديجرنا تهالنا سبسكرايب يا جبرنا فيديوهاتهم يا رأينا دوعلنا نمهارول دوعلنا يبقى طقم ده ونا تقمص دحنا مالتي بقى دوعلنا هيوتنا قلنا لينا ኣብ ሓዳርና ክኾን ክኽእል ሓዳርነና ፍቕሪ ህይወት ብዙሕ ንገብሮ ስሕተት ስለድንሆ በቃ በየዓዱ ያኸዱ ያንኳሕኩሖ እዮም ድዛረብሉ ስለ ናይካ ህይወት እዮም ድዛረቡ በቃ ማለት እዩ እዛስ ናዕለይ ያበልካ ኢኻ ትሰምዖ ማለት ኢና ገዛ አብርሃም ብጣዕሚ ደስ በሃሊ እዩ ፅቡቕ እዩ ትፈልጥዎ ኢኹም ደይትፈልጥዎ ድንኹም ድማ ያኸድኩም ስምዑ ማለት እዩ ክጋውዘኩም በእውነት በቃ ገዛ አብርሃም በቃ ብጣዕሚ ደስ ዝብለካ ማለት ጭራሽ ደይስልችየካ وشو الديس يا ولك تصمعه ولا سكفخه ولا سيسرحخه بتعمي ديس هالنا زم دحواتنا عدميت عنا يهالنا دمم هرانا بقى ممهرانا عدميت عنا يهالنا ما تدحنا كامور دحنا كلوطو حدارهم حارقوم صراحهم حارقوم جزيهم مسوات قورم دحنا كامور يوم مكفلهم او كاميرا اروع 5 دقائق 1 ساعه خبركم يبونت انا بو عليسي دخون فيديو قارص نحلوي همسك ناجر تبلس كل تفتف يا واخو قالات يختمتم يا بوخو يا قارص خذ مال سام يا بخير قارص مالتي ساتهم ግን እግዚአብሔር ሳሜዳ በለጸጋሁዎም ይሃይዳ ቦል ጠንካራታት እዮም ዝኩሉ ሰዓት ኣብ ካሜራ ደውሎም ምንም ኤዲት ኳ ደይግበርሻ ቀጥለለ ነገር ይድመጸና ማለት ምንም አይቆራረጽ ማለት እዩ ማለት ለምሳሌ ዞም ኻላት ቪዲዮታት ለና ፕራንክ ምናምን ኤዲት ጎሮም ቆራርጾም ይምዳም ጽለ ዞም መመራና ግን ምንም ኤዲት አይጎሪ አነ በዚህ እንደ ገዛ አብርሃም ድርዮ ኤዲት አይግበሪ ማለት እዩ 50 دقيقة نحونا 5 دقيقة عشلهم قطع تزارو وهم لايف نجر يدمصكانا زنه دما ያው ህንዲየና ጠንካራታት ምዃኖም ዋላተና ኣሕዋትና እቶም ወደት ኣሕዋትና ወጣታት ዝኾኑ መምህራን ኣይኾኑ ገና ተምሃሮ እዮም ዲያቆናት ተምሃሮም እና ሰንበት ተምሃሮ እዮም ማለት እዩ ግን ደማ ህንዲየና ንፉዓት ምዃኖም በቃ መንፈሳዊ ቅንጥቃን እዮም ዝገብርካና በእውነት ዕድሜ ጥዕናይ ይሃበልና እግዚአብሔር አምላክ ኣብ ልዕሊ ጸጋ ይዓድልኩም እና ለማዕንቲ ቪዲዮና ዝንሄ ይመስል ከያኑ ውሕልኩም ወግዕ ማለት እዩ በትኾን በትግን ያኸድኩም ኣባራትዕዎም ሳብስክራይብ ጎሩ ላይክ ጎሩ ሼር ጎሩ በቃ ወና ጠሙስ ያው ድዋዕልና ይሃም ትደልኽዎ ማለት እዩ ሳቶም ሲ በቃ ዳጉን ጎጠቕ ምንሽተን እዩ ማለት እዩ በቃ ድኻማቶም ይድበዝሕ ማለት እዩ ዳሕና ግን ብዙሕ ጠቕሚ ናጉን የለና ህይወት ናጉን የለና ንዓዲ ዓረብ ሸበካ በቃ ነጋ ኩሓት ኣይና ጉን እዩ ዝንሆ ማለት እዩ ነጋ ኩሓት ዓድና ኸይድና እኮ نعدنا نجار فتلنا يو شبكة بسنة سرعة هينا جني مالتي شو كان يا يوتيوب جاوها ساعات 3 ساعات تمر تسمع خان يا أحواتنا عد خنا مدولنا قص حمش حاسة وقت جلس له بسنة سرعة يسرح القناة ورك مالتي الناس خلنا نحنا جد جزيت إنهنا جزينا تقمنا تمرتي نادامس نسمع جزا ورام بتشاي خوني بزحات بمرانا بوتاتنا دحنا كمور دحنا كل جوتو كفلهم مدوع لدحاد درنه يومنا نادام سكولكاتهم يدلي إننا لما عندي فيديونا أزي يمثل لايك شير سبسكرايب يا جورهم لتعبارات عن حواتي بتعميدا مسكين زي رام لخيا خور اللي سبسكرايب دي جورهم دما يا بصراحة فيديوهات دم تشيكاتكم تخوينو سبسكرايب جورو نحديت متشيكات خلا حدا جو
ملتسي سي دبارات عكا جلسي ወይ ካባራት ዕካ ደስ እንድሕሩልዎ ወይ ድማ ትሰርሑ ሕብሌታት ኩሉ ድሙችል እንድኾን ደስ እንድሕድብሎ ኮይኑ እዩ ዳባራት ዕካና ደስ ተብልኩም ያው ኣባራቱ ዕኒ ታባራቱ ዕኒ ግን ብድጋሚ ብጣዕሚ እየ ዳመስግን ኣብ ድቕፅል ብኻልእ ቪድዮ ክሳዕ ንጋነይ ሰሰናዩ